ባባ ዝበለካ ኣባሓጎይ ይበልካ ዝወደይ። እዛ ምረቓ ደኣ ከመይ እያ ማለተይሲ፣ ምስ ኣሜን ድያ ክትምደብ ወይ ምስ ምንታይሲ ኣይተረዳእትንን። ማለት ጽንክር ኢላ እዛ ትግርኛ። ነቲ ወዲ ረኺብናዮ ነርና። ኣበይ? መዓስ? ተኾንኩም ከ ሓበሬታ ደይትህቡ? ፖሊስ። ሓቂ ዘረባ፣ እቲ በረኸት ዝብሎ ዘሎ ወዲ ንዓይ ዓርከይ መተዓቢተይ ኮይኑ እዩ ጸኒሑ። ግን ማማ፣ ምሸት ምሸት እንታይ ኢኺ ትሰርሒ? እዋ፣ ዲቮራ! ከመይ እዩ ኣብ ነብስኺ ዘሎ ገፈል ምእላይ ይጠጠቂ? ገፈል ድዩ በዚሕና ወይ ነቲ ገፈል ምእላይ ኢና ስኢንና ዘለና? እቲ ዝኸፍአ ገፈል እዩ ዝወደይ። ጥርጣረ ሃልዩኒ ኣይኮነን፣ ግን ሕጊ ዝብሎ ክነማልእ ኣለና። ሕጂ ከማነይ ደውለሉ፣ ሰለስቴና ብሓንሳብ ተኸድና ይምረጽ። እሻት ክንዳ ለይለ ንዓል ኣነ ዘዋሒ። ኣብ ሽሚ ዳሪ ተለካ ዲ መዓረ። ኣብ ሽምኪ ዳኣ እንታይ እሞ ንዓይ ክህልወኒ? ኣብ ነብስኺ ግን ብዙሕ ነቐፌታ ኣለኒ። ኣዎ፣ ኣሁን።